ተርእዮ ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ንምቁጽጻር ኣብ ዝካየድ ዘሎ ጻዕሪ፣ ተራ ሕብረተሰብ ወሳኒ ስለ ዝኾነ፣ ነበርቲ ንኡስ ዞባ መንሱራ ሱታፌኦም ከዕዝዙ መዘኻኸሪ ቀሪቡ። ኣብቲ ንወከልቲ ህዝብን ሰራሕተኛታት መንግስትን ዝተዋህበ ኣስተምህሮ፣ ሓላፊ ቤት ጽሕፈት ሚኒስትሪ ጥዕና ኣብቲ ንኡስ ዞባ ኣቶ መብራህቱ የማነ ኣብ ዘመሓላለፎ መልእኽቲ፣ ክራማት ቅድሚ ምእታዉ ብህዝቢ ንዝካየድ ንጥፈታት ምድፋን ጎዳጉድን ምውጋድ ጣንጡ ዝራብሓሉ ቦታታትን ኣብ ምክልኻል ሕማም ዓሶ ልዑል ኣበርክቶ ከም ዘለዎ ብምጥቃስ፣ ኣፍልጦ ሕብረተሰብ ኣብ ኣገባባት ምክልኻልን ኣፈዋውሳን እቲ ሕማም ንምዕባይ በብእዋኑ ዝካየዱ ዘለዉ ጎስጓሳታትን ኣስተምህሮታትን እወታዊ ለውጢ የመዝግቡ ከም ዘለዉ ሓቢሩ። ካብ ተሳተፍቲ ኣቶ ዓብዱራሕማን ሑሴንን ወይዘሮ ትርሓስን ብርሃነን ሳላ ኣቐዲሙ ክወሃቦም ዝጸንሐ ኣስተምህሮን ጎስጓሳትን ኣገዳስነት ጽሬት ከባቢ ኣብ ምክልኻል ሕማማት ክበርሃሎም ከም ዝኸኣለ ብምምልካት፣ ሕማም ዓሶ ንምቁጽጻር ዝተፈላለየ ንጥፈታት ከካይዱ ምጽንሖምን ኣብ መጻኢ ከም ዝቕጽልዎን ገሊጾም። ሸኽ ኢብራሂም መሓመድ ጣሃ ብወገኑ፣ ሚኒስትሪ ጥዕና ንሕብረተሰብ ዝህቦ ኣስተምህሮታትን ጎስጓሳትን ኣብ ምንቁልቋል ተርእዮ ሕማም ዓሶ ልዑል ኣበርክቶ ከም ዘለዎ ብምጥቃስ፣ እቲ መደብ ኣገዳስነቱ ኣብ ግምት ኣትዩ ክድፍኣሉ ኣተሓሳሲቡ።